توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ተውፊቕ ናይ ረቡና ዓዘ ወጀል ረበል ዓለሚን የሲሩልና፣ ረበል ዓለሚን ኣፍኪሱልና፣ ኣብቲ ናይ ኣልፍቅህ ኣልሙሰወር ዝብል ስእላዊ መግለጺ ናይ ፍቅህ ዝብል ንነዊሕ ግዜ ኣብኡ ኢና ንርኢ ዘለና። ኣልሓምዱሊላህ፣ ረቢ ወፊቑና ድማ ኣብቲ ናይ ጠሃራ ይኹን፣ ከምኡ ድማ ኣብቲ ኣገባብ ናይ መስሕ ዓለል ኹፍ ይኹን፣ እዚ ኩሉ እዚ ብትንታኒኡ እናረኣና፣ ከምኡ እውን ምስ ስእሊ ዝተሰነየ ጌርና ርኢና ማለት እዩ። ኣልሓምዱሊላህ፣ ረቢ ስብሓነሁ ወተዓላ ካብቶም ሰሚዖም ዝጥቀሙ ረቢ ይግበረና። ክቡራት ኣሕዋት፣ ሎሚ እውን ምስቲ ድሕሪቲ ናይ መስሕ ዓለል ኹፍ ድብል ንዕኡ ወዲእና፣ ከምኡ እውን ንወዲ ሰብ ዘጋጥሞ ሕማማት ኣሎ። ከምኡ ድማ መጉዳእቲ ከጋጥሞ ይኽእል፣ ከም መስበርቲ ድዩ ዝኾነ ማህሰይቲ። ብዛዕባኡ እውን ዑለማእ ዘንበርዎ ኣብቲ ናይ ክታብ ናይ ፍቅህ እውን፣ ኣልመስሕ ዓለል ጀቢራ ወልዓሳባ ኣው ዓሳባ ወኣልሱቅ ዝብል፣ እዚ እንሻ ኣላህ ክንሪኦ ኢና ማለት እዩ። ጠብዓን ኣልዕሳባ ማ ዩዕሰብ ድጥቕልል ነገር ማለት እዩ። ነዓም፣ ዑለማ ካብቲ ዝዝክርዎ ብዛዕባ ናይ ጀቢራ፣ ኣልጀቢራ እንታይ ማለት እዩ? ኣልጀቢራ ማ ዩሸዱ ዓለ ልከስሪ ሚን ጅብሲን ኣው ኣዕዋድን ወናሕዊህማ። እንድሕር ደኣ ገለ ካብ ክፍሊ ኣካላት ናይ ወዲ ሰብ መስበርቲ ድዩ ወይ ድማ መጉዳእቲ ኣለዎ ኮይኑ፣ ነዚ ዝሽፍን ነገር ጀቢራ ይበሃል ማለት እዩ። ነዓም። እዚ ጀቢራ እዚ ሕኩም ናቱ ኣለዎ። ውዱእ ክገብር ደልዩ፣ ከምዚ ሕጂ ንሪኦ ዘለና ስኒ፣ እዚኣ ኢዱ፣ እዚኣ ጸጋመይቲ ሕራይ ክሓጽባ እዩ፣ ወላ ሰብ ሓጊዝዎ ድዩ ወላ ገለ። እዚኣ ኸን እንታይ እዩ ክገብራ ደለዎ ንዝብል ብዛዕባ ኣብ ናይ ጀቢራ ክንርኢ ኢና ማለት እዩ። ማ ዩዕሰቡ ድማኒ ዝጥቕለል ነገር ኣብ ኢድካ ማለት እዩ። ማ ዩለፉ ብሂ ኣልጅሩሕ ኣው ልሓርቅ ኣው ገይሪሃ ሚን ቁማሽ ወናሕዊሂ ልተዳዊ። ከምኡ ድማኒ ምናልባሽ ዝተጎድአ ቁስሊ ይህልዎ ኸውን፣ ወይ እውን ዝነደደ ይኸውን። ከምኡ ደኣ መሰለ ከጋጥሞ እንከሎ፣ ቁማሽ ወይ ድማ ብጨርቂ ድዩ፣ ወይ ድማ ከምኡ ደኣ መሰለ መድሃኒት ዘለዎ ድዩ ገይሩ እንተ ደኣ ጠቕሊልዎ ኣሎ ኮይኑ፣ እዚ ስኒ እንታይ ክገብር ኣለዎ? ከምኡ ድማ ኣልሱቅ ማ የልሰቅ ዓለል የድ ማለት እዩ፣ ኣብ ኢድካ ዝለግብ ነገራት እዩ። እዚ ድማ ዓለል ጅሩሕ ወናሕዊሃ፣ ገለ ቁስሊ ኣለካ፣ ንተዳዊ ኢልካ፣ ንመድሃኒት ኢልካ እንተ ደኣ ከምዚ ዓይነት እዚ ለቢስካ ኣለኻ። ሕጂ እዚ ስኒ ስጋብ ፍርቂ እዚ ካብዚ ጀሚርካ ካብዚኣ ክሳብ ኣብዚ ክሕጸብ ነይርዎ ውዱእ ክገብር ከሎ። እሞ ሕጂ እዚ መጉዳእቲ ስለ ዘለዎ ተሸፊኑ እዩ ዘሎ። ከምኡ ድማ እዚ ድማ ካብዚ ጀሚርካ ክሳብ ብርኪ ኢዱ ዘሎ፣ ከምኡ ድማ እዚ ብምሉኡ እዚ ሕጂ ተሸፊኑ ኣሎ። ካብዚኣ ስጋብ ብርኪ ኢድ ጥራሓ ድማ ተሪፋ ደላ። እዚኣ ጥራሕ ሓጺቡ ስኒ እዚ ኸ እንታይ እዩ ክገብሮ ደኣ ንዝብል ነዚ ኢና እንሻ ኣላህ ሎሚ ኣብዚ ናይ መስሕ ዓለል ጀቢራ ዝብል ክንሪኦ ማለት እዩ። ኣወለን መስሕ ዓለል ጀቢራ ነዚ ዝተጎድአ ክፍሊ ኣካላት ንዕኡ ስኒ ውዱእ እንተ ደኣ ትገብር ኣለኻ ኮይንካ እንታይ ኢኻ ትገብር? ነተን ተቐሊዐን ደለዋ ትሓጽበን፣ ነዚ ድማ ትደርዞ ጥራሕ ኢኻ ድርዝ ተብሎ። እንሻ ኣላህ ኣገባቡ እውን ገለ ስእሊ ይውስኹና ኾኑ እዮም። ነዚኣ እውን ኣብ መንጎ ኣጻብዕትኻ ተጠቕሊላ ኣላ፣ እቲ ካሊእ ትሓጽቦ እሞኒ ኣብዚኣ ክትበጽሕ ከለኻ ድማ ነዚኣ ጥራሕ ድርዝ ተብላ ማለት እዩ። ከምኡ ድማ ነዚ ሕጂ ኩሉ በዝን በቲ ድሕሪቱ ደሎን ጥራይ ማይ ቁሩብ ኣጠልቂ ኣቢልካ ድርዝ ተብሎ ማለት እዩ። ከምኡ እውን ኣብዚ እንተ ደኣ ኮይኑ ነዚአን ክትሓጽበን ኢኻ፣ እዚአን ደይጎድኣኻ እንድሕር ኮይነን ክትሓጽበን ኢኻ። ጠይብ፣ ካብዚ ጀሚርካ ክሳብ ኣብዚኣ ናይ ዓንካር ዓንካሪትካ ዘሎ ድማኒ ድርዝ ተብሎ ማለት እዩ። ነዚ ትደርዞ ማለት እዩ። እዚ እቲ መስሕ ዝበሃል ደሎ። ከምኡ እውን ኣብዚ ናይ ኢድካ ማለት እዩ። ካብዚ ጀሚርካ ወይ እዛ ኩርናዕ ናይ ኢድካ ደላታ ኣበያ ኣብዚኣ እንድሕር ኮይና ክሳብ ኣብዚ ዘሎ እንታይ ክትገብር ኢኻ? ትደርዞ ነዚ ማለት እዩ። እዘን እዚ እዩ እቲ መስሕ ዝበሃል ደሎ ማለት እዩ። ነዓም። ደሊል ነዚ ደኣ እሞ መስሕ ጥራሕ ጌርካ ስኒ ውዱእካ ወይ ድማኒ ነፍስኻ እውን ምሕጻብ እውን ደሊ ትኸውን። ነፍስኻ ብምሉእ ተሓጺብካ ኣለኻ፣ እዚአን ጥራሕ ትደርዘን። ከምኡ እውን እዚ እውን ነፍስኻ ካሊእ ኣካላትካ ተሓጺብካ ኣብዚኣ ክትበጽሕ ከለኻ ድማ ትደርዞ ማለት እዩ። ውዱእ ጥራይ ተኾይኑ ድማ ናይ ውዱእ እውን ትደርዞ። ኣብ ምሕጻብ ተኾይኑ ነፍስኻ እውን ተብሎ። ግን ምናልባሽ ከምዚ ኢሉ ጥራሕ ኣብኡ ከሎ ጽኪ ዘለዎ ገለ እንተ ደኣ ኮይኑ ጸጸኒሕካ ክትፈትሖ ትኽእል እንተ ደኣ ኮይንካ ደየሸግረካ ተኾይኑ ትፈትሖ እሞኒ ውዱእ ትገብር፣ ብድሕሪኡ ድማ ትጥምጥሞ። ላ እዚ ኻላስ ተጠቕሊሉ እዩ ኣይፍታሕን እዩ፣ እዚ እውን ከይትፈትሖ ተባሂልካ ኢኻ ክጎድኣካ ክእል እዩ እንድሕር ደኣ ተባሂልካ ኮይንካ ዘይፍታሕ ተኾይኑ ኣይተፍትሓዮ ኢኻ፣ ከም ደለዎ ጥራሕ ትደርዞ። ነታ ካብዚኣ ናብዚኣ ደላ ትደርዛ፣ ነተን ተሸፊነን ደለዋ ደሪዝካዮ፣ እቲ ካሊእ ድማኒ ትሓጽቦ ማለት እዩ። ነዓም፣ ነዚ መሽሩዕ ምዃኑ መርትዖ እንታይ ኣሎ ንዝብል ሓዲስ ጃብር ረዲየላሁ ዓንሁ ኣለና ማለት እዩ። ቃል እንታይ ይብል ሓዲስ ጃብር? خرجنا في سفر فأصاب رجلا منا حجر فشجه في رأسه። ጃብር ይብል ረዲየላሁ ዓንሁ፣ ንመገሻ ከይድና ስኒ فأصاب رجلا منا حجرا፣ እምኒ መጺኡ ኣብ ርእሱ ሃሪሞ ንሓደ ካባና፣ فشجه في رأسه፣ ርእሱ ፈጊእዎ ማለት እዩ። ብርቱዕ እዩ ነይሩ እቲ ማህረምቲ። ثم احتلم فسأل፣ ብድሕሪኡ ጀናባ ኮይኑ፣ ጀናባ ኮይኑ እሕትላም መጺእዎ ስኒ፣ ሕጂ فسأل أصحابه፣ እንታይ ደኣ ክገብር እየ ኢሉ ነቶም ምስኡ ዝነበሩ ብጾቱ ይሓቶም። فقال هل تجدون لي رخصة፣ ኣነ ጀናባ ኮይነ ኣለኹ፣ ርእሰይ ድማ ትርእይዎ ኣለኹም ድማኒ ተሃሪመ ብርቱዕ ማህሰይቲ እዩ ዘለኒ። እሞ فهل تجدون لي رخصة في التيمم፣ ተየሙም ዶ ክገብር ይብሎም። ጀናባ እንድሕር ደኣ ኮይንካ ነፍስኻ ትሕጸብ እዩ ዘለካ። ነዓም። እሞ ክትሕጸብ ድማ ይከኣልካን። ሕጅስ ተየሙም ክገብር ዶ ይኽእል ምስ በለ፣ فقالوا ما نجد لك رخصة። ንሕና ከመይ ጌርካ ተየሙም ግበር ንብለካ? ኩሉ ኣካላትካ ጥዑይ ከሎ እዚኣ ርእሰይ ጥራሕ ኢልካ ስኒ ይብልዎ። وأنت تقدر على الماء፣ ማይ ክትሕጸብ እንዳኸኣልካ ኣለኻ ኢሎሞ። ሕጂ ሓቲቱ እዩ። ኻላስ እምበኣር ኩላቶም ድማ ክትሕጸብ ኣለካ ምስ በልዎ፣ እቶም ምስኡ ዝነበሩ ብጾቱ ክትሕጸብ ኣለካ ምስ በልዎ፣ فاغتسل፣ ተሓጺቡ፣ فمات፣ ርእሱ ብርቱዕ ማህረምቲ ስለ ዝነበሮ ሞይቱ። فلما قدمنا على النبي صلى الله عليه وسلم أخبر بذلك። ናብ ረሱል ዓለይሂ ሰላቱ ወሰላም ምስ መጻእና፣ ረሱል ዓለይሂ ሰላቱ ወሰላም እቲ ዝተረኸበ ነጊሮሞም። فقال قتلوه قتلهم الله፣ ቀቲሎሞ ኢሎም ነቢ ዓለይሂ ሰላቱ ወሰላም ተቖጢዖም። قتلهم الله ኢሎም። ألا سألوا፣ ድይሓቱ ዝነበሩ፣ إذا لم يعلموا፣ እንተ ደኣ ደይፈልጡ ኮይኖም። فإنما شفاء العي፣ እቲ መድሃኒት ናይ ዕይ፣ ናይ ደይ ምፍላጥ፣ ናይ ድንቁርና እኮ السؤال እዩ፣ ምሕታት እዩ። ናይ ደይ ምፍላጥ፣ ደይ ትፈልጥ ተኾይንካ መድሃኒቱ እንታይ እዩ? ትሓትት። فإنما شفاء العي السؤال ኢሎም። إنما كان يكفيه፣ ሕጂ እታ ተድልየና እዚኣ፣ إنما كان يكفيه፣ ንዕኡ እኮ ይኣኽለሉ እዩ ነይሩ፣ أن يتيمم፣ ተየሙም ክገብር፣ ويعصر أو يعصب፣ ነቲ ተሃሪምዎ ዘሎ ድማ ክጥቕልሎ ነይርዎ። ጠብዓን ያዕሲር ድዮም ኢሎም ወላ ያዕሲብ ነቢ፣ እቲ ሸክ፣ ሙሳ እቲ ራዊ ነቲ ሓዲስ ማለት እዩ። على جرحه፣ ነታ ተሃሪምዋ ዝነበረ ኣብ ርእሱ ድማ ክሽፍና ጥራሕ እዩ ነይርዎ። ثم يمسح عليها፣ ንዓ ድማ ድርዝ የብላ። ويغسل سائر جسده፣ ካሊእ ዝተረፈ ድማ ይሕጸብ። ሕጂ እዚኣ ይሕጸብ እሞኒ ምስኡ ድማ ተየሙም ይገብር ኣለዋ ማለት እዩ። ነዓም። ሕጂ ነቢ ዓለይሂ ሰላቱ ወሰላም ናይ ብሓቂ ተቖጢዖም። إنما كان يكفيه أن يتيمم፣ ተየሙም ገብር እንዲ ዝኣኽለሉ ነይሩ። أو يعصب على جرحه፣ ነታ ተሃሪማ ደላ ድማ ንዓ ድማ ክጥቕልላ ነይርዎ፣ ከምዚ ንሪኦ ዘለና መጠቕለሊ ገይሩ፣ ثم يمسح عليهما፣ ብድሕሪኡ ድማ ይደርዞ ኢሎም። እዚ እንዲ ዝኣኽሎ ነይሩ ኢሎም ነቢ ዓለይሂ ሰላቱ ወሰላም ናይ ብሓቂ ተቖጢዖምሎም ማለት እዩ። ኢዘን እንተ ደኣ ከምዚ ዝተጠቕለለ ነገር እንተ ደኣ ኣሎ ኮይኑ፣ ሩኽሳ ኣለካ፣ ይፍቀደካ እዩ፣ ጥራሕ መስሕ ክትገብር፣ ጥራሕ ክትደርዞ ትኽእል ኢኻ ማለት እዩ። ነዓም። ላኪን شروط المسح على الجبيرة ወይ ድማ ዒሳባ ድማ ዝተጠቕለለ እንተ ደኣ ኮይኑ ከምዚ ማለት እዩ። ወለዋስቕ ከምዚ ክንሪኦ ዝጸናሕና ላስቕ ከምዚ ዝተጠቅዐ ነገር እንተ ደኣ ኣሎ ኮይኑ፣ እዚ ሽሩጥ ኣለዎ። እንታይ ይብሉ? يشترط في العصابة أو الجبيرة ألا تتجاوز الموضع الذي يراد علاجه مع ما حوله مما يحتاج إليه لتثبيت هذه الأشياء። ብማዕና እንታይ ይብሉ? ካብቲ ነዚ ዝሽፍነሉ፣ ነቲ ዝገብረሉ ስኒ፣ እንድሕር ደኣ እታ ተሃሪማ ደላ እንተ ደኣ ኣብዛ ብርኪ ኢዱ እንተ ደኣ ኮይና፣ ንዓኣ ጥራሕ ክትገብር ኣለካ። ላ፣ እዚ እውን የድልዮ እዩ ምስኡ ተይልካ፣ ምስኡ ይጥቕለል ማለት እዩ። እንተ ደኣ እዚኣ ጥራሕ እንተ ደኣ ክትጥቕለል እንተ ደኣ ድግባኣ ኮይኑ፣ ንዓኣ ጥራሕ ክትጥቕልል ኣለካ። እቲ ዝተረፈ ምእንቲ ናብ ውዱእ ድዩ ኣብ ቁስል ድዩ ምእንቲ ክትሓጽቦ ማለት እዩ። إذن يشترط في العصابة أو الجبيرة፣ እቲ መጸገኒ እትገብሮ ዘለኻ፣ ألا يتجاوز الموضع الذي يراد علاجه፣ ነታ ተጎዲኣ ዘላ ንዓኣ ጥራሕ ክተብሎ ክትክደን ኣለዋ። ሕጂ ክሳብ፣ ያዕኒ፣ ክሳዱ ስጋብ እዚ ኩሉ እዚ እንድሕር ደየድልዮ ኮይኑ ክትጥቕልሎ የብልካን ማለት እዩ። ጥራሕ ነታ ንዓኣ ተጎዲኣ ደላ፣ ንዓኣ ሓጋዚ ድማ ክሳብ ኣብዚ ክበጽሕ ኣለዎ ወይ ክሳብ ኣብዚ ክበጽሕ ኣለዎ ተተባሂሉ ግዲ እንተኾይኑ፣ ተዘይኮይኑ ነታ ተጎዲኣ ዘላ ጥራሕ ንዓኣ ጥራሕ ክትከድና ኣለዋ፣ ንዓኣ ጥራሕ ክግበረላ ኣለዎ ኢሉ ሓደ። ካልኣይ ድማ لا يشترط وضع الجبيرة والعصابة على طهارة። እስኻ ስኒ ነዚ እንድሕር ደኣ ክገብሩልካ ኮይኖም፣ ከምቲ ናይ ኹፍ ኣብ ጠሃራ ከለኹ እየ ድለብሶ፣ ጽንሑ ሓንሳብ ቅድም ውዱእ ክገብር እየ፣ ዳሕራይ ኢኹም ትገብሩለይ ኢሉ፣ ጠሃራ ንኽገብር ሸርጢ ኣይኮነን፣ ግዴታ ኣይኮነን። ኻላስ ወዲቑ ተሰይሩ እንዲ ደሎ፣ ብቐጥታ እቶም መድሃኒት ዝገብሩ ክጥቕልሉሉ እዮም፣ ኻላስ ተወዲኡ። ብደይ ጠሃራ እንዲሞ ተጠቕሊሉ ደሎ ኢልካ ስክፍታ ከይተሕድር። لا يشترط وضع الجبيرة والعصابة على طهارة። ኣብ ጠሃራ ከለኹ እየ ድገብሮስ ክትብል የብልካን። كما لا يشترط لذلك مدة። ከምኡ ድማ እዚስ ክንደይ እዩ ድጸንሕ? ከምቲ ናይ مسح على الخف 72 ሰዓት ወይ 24 ሰዓት ድበሃል የብሉን። لا يشترط لذلك مدة። فما دام محتاجا لبقائهما فإنه يجوز له المسح عليها أثناء الطهارة። خلاص، من الحدث الأصغر والأكبر። እዚኣ ክሳብ ዝሃለወትሉ ግዜ፣ ኩላ ግዜ ቀጻሊ ውዱእ ድገብር ወይ ድማ ነፍሱ ክሕጸብ ተኾይኑ ተሓጺቡ፣ ንዓ ድማ ይደርዛ። ክንደይ እቲ ግዜ? ክንድታ ሕክምና ዝብልዎ። ሕክምና ሙምኪን ወርሒ ክትጸኒሓ ከምኡ ኢላ እንድሕር ኢሎሞ፣ ወርሒ ጸንሕ ማለት እዩ። ወይ ድማ ጌና ኣብ ሰሙን ክትጸኒሓ፣ ድሕሪ ሰሙን ክንፈትሖ ኢና ኢሎሞ፣ ወላ ሓንቲ ብድሕሪኡ ምስ ተፈትሐ ድማ ማይ ተተንከፎ ኣይጎድኣካን እዩ ተኢሎሞ፣ ክንድታ ዝተዋሃበቶ ማለት እዩ። إذن لا يشترط لذلك مدة፣ ግዜ ውሱን ስኒ የብሉን። فما دام محتاجا لبقائهما فإنه يجوز له المسح عليهما። ንዐን ክደርዘን ጥራሕ እዩ ዘለዎ። أثناء الطهارة من الحدثين الأصغر والأكبر። ወላ حدث الأصغر ውዱእ ጥራሕ ደልዮ፣ حدث الأكبر ጀናባ እንተ ደኣ ኮይኑ ክሕጸብ ዝግብኦ እንተ ደኣ ኮይኑ ስኒ፣ እዚ ናይ ግድን ከተልግሶ ኣለካ ኣይበሃልን። ومتى زالت حاجة إليها فإنه يلزمه خلعها። እንተ ደኣ ወርሒ እንተ ደኣ ተባሂሉ ልክዕ ኣብታ ወርሓ ከይዱ ከልግሳ ኣለዎ ማለት እዩ። فإنه يلزمه خلعها وغسل العضو عند الطهارة። ዳሕራይ ማይ ተተንከፎ ወላ ሓንቲ ኣይጎድኣካን እዩ እንተ ደኣ ኢሎሞ፣ ከም ደላታ ድማኒ፣ ወላ ኣልቂቕዎ ከሎ ማይ እንድሕር ደኣ ደይጎድኦ ኮይኑ ማይ ድማኒ ይጥቀም ማለት እዩ። ኢዘን፣ ካብቲ ሽሩጥ፣ ነዚ ክትገብር እንከለኻ ስኒ ናይ ግድን ምስ ጠሃራኻ እዩ ኣይበሃልን እዩ። እንታይ ደኣ ንብታ ዝተጎድኣ ተጎዲኡ ኣሎ፣ ኻላስ እዚኣ ከም መድሃኒት ኢሎም ገይሮምሉ ኣለዉ፣ ክሳብ ትድልድል እዛ ኢዱ እዚኣ ኣብኣ ክበጽሕ እንከሎ ኩሉ ክፍሊ ኣካላቱ ገጹ ድዩ ኩሉ ተሓጺቡ፣ ነዚኣ ግን እንታይ ይገብራ? ይደርዛ ማለት እዩ። እዚአን ምሕጻብ ደድልየን እንተኾይነን ደየጸግሞ እንተኾይኑ ድማ ይሓጽብን ማለት እዩ። نعم، في اللواصق والعصابة ونحوهما مما يسهل خلعه وإعادته ينذر። እንተ ደኣ ከምዚ ኣቐድም ኣቢልና ዝገለጽናዮ እዚኣ ሕጂ እንተ ደኣ ኣላ ኮይና ስኒ፣ ኻላስ ሓውያ ኣደላ ወላ ሓንቲ ነዚኣ ቀሊጥካ፣ ማይ እውን ቁሩብ ተሓለፎስ ወላ ሓንቲ ይጎድኣካኒ እንተ ደኣ ኢሎሞ፣ ብድሕሪኡ ድማኒ ውዱእ ገይሩ ይገብራ ማለት እዩ። ምናልባሽ ከምዚ ድማኒ ኣብኡ ከሎ ጥራሕ፣ ክዕጸፍ የብሉን እዚ ኢድካ ስለ ዝበልዎ እዩ ገይርዋ ደሎ። ኻላስ ውዱእ ክገብር ከሎ ይፈትሓ እሞኒ ከይዓጸፈ ተጠንቂቑ ቀስ ኣቢሉ ይሓጽባ እሞ ሽዑ ድማ ከምታ ዝነበረታ ድማ ይጥቕልላ። ሕጂ እንተ ደኣ፣ ክለቅቕ ኣልቂቕካ ውዱእ ክትገብር ትኽእል እንተ ደኣ ኮይንካ ከከምቲ ኩነታቱ ማለት እዩ። ኢዘን ለዋስቕ ንእስ ዝበለ ነገር እንተ ደኣ ኮይኑ፣ እዚ إن تيسر خلعها እንተ ደኣ ዝከኣሎ ኮይኑ ከልግሶ፣ وغسل ما تحتها بدون ضرر أو تأخر الشفاء نزعها وغسل ما تحتها ثم، وغسل ما تحتها ثم أعادها። እንታይ ይገብር ማለት እዩ? ኣልጊስዋ ኣሎ፣ ኣልጊሱ ውዱኡ ገይሩ መሊሱ ድማ ይለብሳ። እንተ ደኣ ዘይጎድኦ ኮይኑ ብሕክምና ከምኡ ኢሎሞ ደሓን እዩ፣ ተልግሶ ትኽእል ኢኻ። ቀስ ኣቢልካ ሓጺብካ ድማ መሊስካ ድማ ትለብሶ እንድሕር ኢሎሞ፣ ብታ ውዱእ ክገብር ከሎ ኣልጊሱ ውዱእ ይገብር። ብድሕሪኡ ድማ ከምታ እቲ ግቡኣ ገይሩ ድማ ይሽፍና ማለት እዩ። نعم، إن لم يتيسر خلعها وغسل ما تحتها بدون ضرر أو تأخر الشفاء مسح عليها عند غسل العضو الذي هي። ላኪን እንተ ደኣ ደጸግሞ ኮይኑ ኸኒ፣ ከምዚ ነዚኣ ክፈትሓ መሊሱ ድማ ከምኣ ገይሩ ድማ ክገብራ ደይክእል እንተ ደኣ ኮይኑ፣ እዚኣ ሓኪም እዩ ገይርዋ፣ እታ ኣተኣሳስርኣ ሓንሳብ እንድሕር ፈቲሕዋስ ከምኣ ከምጽኣ እንድሕር ዘይክእል ኮይኑ፣ ከም ደላታ ጥራሕ ይደርዛ ማለት እዩ። ነቲ መድሃኒቱ ዘደንጒ፣ ከምኡ ድማ ድህሰይ እንተ ደኣ ኮይኑ ነፍሱ ክሃሲ ወይ ድማ መድሃኒቱ ከደንጒ የብሉን። نعم። ከምኡ ድማ፣ كيفية المسح على الجبيرة والعصابة፣ ከመይ ገይሩ እዩ እቲ ኣገባብ ድደርዞ ድማ፣ إذا وصل المتطهر إلى العضو፣ እቲ ኣካላቱ ድሓጽብ ደሎ ወይ ድማ ሙተጣህር ማለት እዩ፣ ውዱእ ዝገብር ደሎ ወይ ነፍሱ ድሕጸብ ዘሎ፣ الذي عليه أحد هذه الأشياء فإنه يغسل ما حوله ويمسح عليه፣ ኩሉ ይሓጽቦ ኖኒ፣ ኣብኣ ክበጽሕ ከሎ ድማ يمسح عليه من جميع جوانبه، فإن كان جزء من هذه الجبيرة أو العصابة خارجا عن العضو الواجب تطهيره فإنه لا يحتاج إلى المسح عليه። እዚ ልክዕ ከምዚ ሕጂ ኣብዚ ስእሊ እዚ ንሪኦ ዘለና ማለት እዩ። ንዓኣ ኢኻ ነዚኣ ሕጂ ርኢኻ፣ እዚኣ ተጎዲኣ እንድያ ደላ፣ እወ፣ ነዚኣ በዚ ላዕሊኣ በዚ ጎድና ድዩ ቀስ ኣቢሉ ከም ዘይጎድኦ ማለት እዩ፣ ድርዝ የብሎ ማለት እዩ። ከምዚ ድማ ንሕጂ እዚኣ ሕጂ ዳርጋ ፍርቃ ተኸዲና ዘላ ማለት እዩ። እዚኣ ካብዚኣ ጀሚርካ ካብዚኣ ክሳብ እዛ ዓንካር ዓንካሪት እያ ክትሕጸብ ዝግብኣ ነይሩ። እዚ ደገድስ ኣይኮነን፣ ኢላ ኣብ ናይ ቁሱል እዩ እዚ። ውዱእ እንተኾይኑ ግን እዚአን ይተርፋ ኣለዋ ከም ናይ ውዱእ ማለት እዩ። እንታይ ደኣ እሞ ገብር? እታ ውዱእ ካምል ይገብራ፣ ውዱእ ብምልኣ ይገብር። ኣብዚኣ ምስ በጽሐ ግን ካብዚኣ ናይ ካዕብ ጀሚሩ ክሳብ ኣብዚኣ ደላ ይደርዛ ማለት እዩ። ከምዚ ዓይነት እዚ ኣገባብ ገይሩ ቀስ ኣቢሉ ይደርዞ። ላኪን እቲ ምድራዝ ብሓንቲ ሸነኽ ወይ ብላዕሊ ጥራሕ ደይኮነ፣ ንኹሉ ቀስ እንዳበለ ብታሕቲ ደሎ ብጎኒ ደሎ ቀስ ኣቢሉ ይደርዝ። ከም ደይሃስዮ፣ ከም ዘይጎድኦ ጥንቃቐ የድሊ ማለት እዩ። ነዓም፣ እዚ ካብቲ ኣገባቡ ማለት እዩ። ከምዚ ንእስ ዝበለ ተኾይኑ ኸኒ፣ እዚ ኩሉ እዚ ሕጂ ወላ ሓንቲ ምሕጻብ ክሓጽቦ ነዚኢታት ስኒ ደሸግር የብሉን። እዚ ኩሉ እዚ ይሓጽቦ፣ ወላ ሓንቲ ጸገም የብሉን። እዚ ይሓጽቦ። ኣብዚኣ እንድያ በጺሓ ደላ፣ እዚኣ ማህሰይቲ ብርትዕቲ ትህልዋ ወይ ቁስሊ ትህልዋ፣ ተሸፊና ኣላ። ነዚኣ ድማ ወላ በታ ሓንቲ ኣጻብዕትኻ ጌርካ ቀስ ኣቢልካ ኣብዚኣ ድርዝ ድርዝ ተብላ፣ ብላዕሊኣን ብትሕቲኣን፣ እዚ እኹል እዩ። እዚ እቲ ዑለማ፣ መስሕ ዓለል ጀቢራ ኣብ ድኾነ ሰብ ማህሰይቲ እንተ ደኣ ኣለዎ ኮይኑ፣ ኣብ ኢዱ ድዩ፣ ኣብ እግሩ ድዩ፣ ወላ ኣብ ዝኾነ ወይ ኣብ ርእሱ ክኸውን ይኽእል፣ መስሕ ደድልዮ እንተ ደኣ ኮይኑ፣ እቲ ናይ ርእሱ እንተ ደኣ ተሸፊኑ ኣሎ ኮይኑ፣ ርእስኻ ክትቅላዕ የብልካን ኢሎሞ ተጠምጢሙ ኣሎ። ኻላስ ኣብኣ ከሎ ይደርዛ ማለት እዩ። ናይ ርእሲ ምጥምጣም እኮ ብዙሕ እውን ደሸግር ኣይኮነን። ሓንሳብ ሓንሳብ እውን ዑለማ ዕማመት እንተ ደኣ ገይሩ ኣሎ እሞ፣ እታ ዕማመት ድማኒ፣ ብፍላይ በዚ ትንሓካ መጺኡ ዕማመት ኣሎ፣ ርእሶም ጠምጢሙ፣ በዚ ገይሩ ሓነክ ክብልዋ፣ በዚ ታሕቲ መጺኣ ከም ስርዓት ነቕ ደይ ትብል ገይሮም ድብልዋ ኣለዉ፣ ዕማመት ዝገብሩ ኣለዉ። ሕጂ ነዚ እውን ኣብኡ ከሎ ጥራሕ ኣብቲ ጫፍ ናይ ርእሱ፣ ናይ ግንባሩ ድርዝ ኣቢሉ ብምሉኡ ይደርዝ ማለት እዩ። መጉዳእቲ እውን ኣብ ርእሲ እንተ ደኣ ኣለዎ ኮይኑ፣ ተጠምጢሙ እንተ ደኣ ኮይኑ ድማኒ ኣብኡ ክበጽሕ እንከሎ ጥራሕ ኢዱ፣ ማይ ኣጠልቂ ኣቢሉ፣ ኣተርክስ ኣቢሉ ድርዝ የብሎ ማለት እዩ። ከምኡ ድማኒ ኣብ ድኾነ ክፍሊ ኣካላት እንተ ደኣ ኣሎ ኮይኑ፣ ከምዚ ሕጂ ክንገልጾ ዝጸናሕና ጥራሕ እንታይ ኢኻ ትገብር? ብላዕልን ብታሕትን ደሎ በታ ተሸፊናታ ደላ ንዐን ኢኻ ትደርዘን ማለት እዩ። እምበር ግድን ኣይኮነን ማይ ንውሽጢ ከእትወሉ ኢልካ ያኒ ዘየድሊ መጉዳእቲ ኣብ ነፍስኻ ከተውርድ፣ ላ ዩከሊፉ ላሁ ነፍሰን ኢላ ውስዓሃ። ረበል ዓለሚን ሕማም የውርድ፣ ረበል ዓለሚን ዓፍያ የውርድ፣ ሕማም ተመጺኡ ረቢ እዩ ሽፋእ ዘውርድ። ኢዘን ሕማም እንተ ደኣ መጺኡ ክሳብ እታ ተሓውያ ከምኣ ጌርካ እውን እንተ ደኣ ደሪዝካያ ልክዕ ከምታ ካምል ውዱእ ዝገብር ደሎ ሰብ ከምኡ እዩ ድሕሰበልካ። ክትሽገር የብልካን፣ ኣነ ስኒ እዚ ኣጉዲለ ስለ ዘለኹ ወይ ድማ ካብ ጠሃራይ ጎዲሉ ኢልካ ዝኾነ ወሳውስ ከተሕድር የብልካን። እዚ ቀሊል ነገር ኣይኮነን፣ መጉዳእቲ ዘለዎ፣ ብፍላይ ኣብ ናይ፣ ማለት ጉልበት ዘለዎ ስራሕ ዝሰርሕ ኣብ ዝኾነ እዋን የእዳዉ ክትንከፍ ይኽእል፣ ወላ እውን ቆልዓ እውን ክወድቕ ይኽእል፣ ዓብዪ እውን ይወድቕ። ኩላ ግዜ እብኒ ኣደም ደዒፍ እዩ። ወዲ ሰብ ክበሃል እንከሎ ሽወያ፣ ገለገለ ሓይሊ ወላ ተተሰምዖ፣ ስብሓንላህ፣ ቀላል ነገር መጺኣ ኣብ ኣካላቱ ብዙሕ ለውጥታት ከምጽኣሉ ይኽእል እዩ ማለት እዩ። እሞ ኣብ ከምዚ ዝተሸገርካሉ፣ ሕማም ኣብ ዝሃለወሉ፣ ማህሰይቲ መጉዳእቲ ኣብ ዘለካ ግዜ ስኒ ኣብ ሸርዒ ናትና፣ ኣብ ዲን ናትና ናይ ግድን፣ ሰላት ሰላት እዩ ወይ ውዱእ ውዱእ ስለ ዝኾነ ናይ ግድን ኣልጊስካ ኢኻ ውዱእ ክትገብር ዘለካ ኢልካ ነቲ ሕማም መሊሱ ዝውስኽ ወይ ድማ መጉዳእቲ ዘውርደልካ ተኾይኑ፣ ሃዛ ለይሳ ሚነ ሸርዕ። ወሊዛሊከ ነቢ ዓለይሂ ሰላቱ ወሰላም ነቲ ዝሓተተ ኣንተም ተየሙም ዶ ክገብር ምስ በሎም፣ ላ ኣይትገብርን ኢኻ ኢሎሞ፣ ማይ ብምጥቃሙ ድማ ሞይቱ። ነቢ ዓለይሂ ሰላቱ ወሰላም ናይ ብሓቂ ተቆጢዖም፣ ቀተሉሁ ቀተለሁሙላህ ስጋብ ዝብሉ ኮይኖም ነቢ ዓለይሂ ሰላቱ ወሰላም። እዚ እንታይ እዩ ዘረድኣና? ኣብ ዲንና ደሸግር ነገር የለን። ኣብ ሕማም እንተ ደኣ ኮይንካ፣ ኣብ ጥዕና እንተ ደኣ ኣለኻ ኮይንካ፣ ኩሉ ይፈላለ እዩ ማለት እዩ። ኣብ ግዜ ጥዕናኻ ሙሉእ ኢስባቕል ውዱእ ድብል ወሲድና፣ ሙሉእ ኣገባብ ናይ ውዱእ ክትገብር ከለኻሲ ጉድለት ክህልዎ የብሉን፣ ኣማሊእካ ክትገብሮ ኣለካ ኢልና። ሎሚ ድማኒ ትማሊ ከምኡ ትብሎ ዝነበርካ ሰብ እዚ ሎሚ ድማኒ ማህሰይቲ ወሪድዎ። ኻላስ ማህሰይቲ ዝወረዶ ድማኒ ኣብ ክእለት ዘይብሉ እንተ ደኣ በጺሑ ድማ በታ ዓቕሙ በታ ክእለቱ እታ ትከኣሎ። ላኪን እዚ እንታይ እዩ ዘረድኣና? ኣልመስሕ ዓለል ጀውረብ ክብለና ከሎ እዛ ሰላት እዚኣሲ ብኣይ ሓል ሚነል ኣሕዋል ላ ተትሩከ ሰላት። ኣብ ዝኾነ ይኹን ግዜ ከምዚ ኣለኒ እሞ ኢደይ እንደ ተጎዲኤ ደለኹ እንታይ እሞ ክገብር ጀናባ ኮይነ ድማ ኢልካ ሰላት ከይተቋርጽ። እንተ ደኣ ዝኾነ ነገር ኣጋጢሙካ ኣሎ ኮይኑ በታ ትከኣለካ፣ ፈተቁላህ መስተጣዕቱም። ነዚኣ ጥራሕ ዲኻ ክትደርዛ ትኽእል? እቲ ካሊእ ክትሓጽብ ትኽእል ዲኻ ክፍለ ኣካላት? ካሊእ ክፍለ ኣካላት ክሓጽቦ፣ ነዚኣ ድማ መስሕ ግበር። ላኪን ላ ተትሩከ ሰላት። ሰላት ገለ ሰብ ኣሎ እግሩ ተሃሪሙ ኣሎ፣ እግረይ እንደ ተሃሪመ ዘለኹ፣ እታ ዓባይቶ ተሃስያ ኣላ ኢሉ፣ ኻላስ፣ ኮፍ ምስ በለ ብኡ ገይሩ ላ ሰላት፣ ካብ ሰሓባ ነይሮም ንመስጊድ ተጸሊእዎም እንከሎ ኣብ ሰብ ተደጊፎም ይኸዱ ነይሮም። ፈማ ባሉክ። ወሊዛሊክ እንተ ደኣ ዝኾነ ጉድኣት ወሪዱካ፣ ነዓም፣ ከምቲ ጥዑይ ሰብ ጌርካ ከምዚ ግበር ኢኻ ኣይትበሃልን ኢኻ፣ ላኪን ፈተቁላህ መስተጣዕቱም፣ በታ ትከኣለካ ፈጺምካ ኣብቲ ረበል ዓለሚን ተረኸብ ዝበለካ ናይ ሰላትካ ኣብኡ ኢኻ ክትርከብ ዘለካ። እቲ ናይ ፍቅሂ ንወስዶ ዘለና በብእዋኑ ምስ ስእሊ እናሰነና ድማ እንሻ ኣላህ ኣብ ድመጽእ እውን ብዝያዳ እውን ኣብኡ ኣቲና ክንገልጽ ኢና። ክሳብ ኣብቲ ሓድሽ ትሕዝቶ ሒዝና ንቐርብ ድማኒ ንረቢ ስብሓን ወተዓላ ንልምኖ፣ እቲ ንዕለሞ ዘለና ፍቅሂ ክህበና፣ እቲ ዝተዓለምናዮ ድማ ከምቲ ዝፈለጥናዮ ጌርና ድማኒ ናብ ካልኦት ከነብጽሕ፣ እቲ ዱዓ ናይ ረሱል ዓለይሂ ሰላቱ ወሰላም ምእንቲ ክንረክብ፣ ነደረ ላሁ እምረኣን ሰሚዐ ሚኒ መቃለተን ፈወዓሃ ፈኣዳሃ ከማ ሰሚዓሃ ኢሎም ነቢ ዓለይሂ ሰላቱ ወሰላም። ረቢ ገጹ ብርሃን ይግበሮ፣ ብርሃን ይተዓደል ኢሎም። ነታ ሓንቲ ነገር ሓዲት ካባይ ሰሚዑ፣ ንዓኣ ሰሚዑ ከምታ ድሰምዓ ገይሩ ደብጽሓ ኢሎም። ሩባ ሙበለቒን ኣውዓ ሚነ ሳምዕ ኢሎም። ገለ ሰብ ኣሎ፣ እስኻ ሰሚዕካያ ኣብጺሕካሉ ኣለኻ፣ እቲ ደብጻሕካሉ ካባኻ ንላዕሊ እውን ፍቅሂ ክህልዎ ይኽእል ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، وصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.